ሰላም ኮራንት ሃታተልቲን ቋብድሃን መጻኹ ናብሮ ፍለታይ ለማን ሰርሐልኩም ርጉኦ ኣብ ገዛ ከመይ ገረካም ዝሰር ከሪኦኩም ምሳይ ፅን ንምን ምስራሕ ዘለኒ ሓደ ሌተር ፀባ እና ክልተ ማንካ ርጉኦ ብረድስቲ የለኒ እዩ። መጀመርያ ብረድስቲ ገይረ ፀባ ከፍልሖ እየ ምስ ፈልሐ ኣዝሒለ እዚ ርጉኦ ክእትወሉ እየ መጨረሻ ማለት እዩ። እዚ ፀባ ቅብኣቱ ኣሎ እየ ኣይወፀን እዩ ቅብኣት ዝወፀው ትገብሩ ትኽእል ኢኹም ኩሉ ሓደ እዩ። እዚ ፅቡቅ ገይረ ከፍልሐ እየ ኣፍሊሐዮ ተመይሰ ክምለስ እየ ምሳይፀን እዚ ፀባ ከምዚ ገይሩ ፈሊሑ ብጣዕሚ ፅቡቅ ኮይኑ ፈሊሑ ጎንፊ ኢሉ ነይሩ ርእዎ ጋና ይሕዚ ኣይዝሓለን እዩ ብደንብ ጌይር ክዝሕለ ኣለዎ ቢያንስ ሓደ ፃዕትና እቲና ዘየካፀለና ክኸውን ኣለዎ ደሽ ንእሽተይ ሙቆት ክኸውን ኣሎ ማለት እዩ። ምዝሓለ ተመሊሰ ክምለስ እየ ምሳይፀን ክቡራን ተኸታተል ተመሊሰ መፅአ እኒሆ ሕዚ ፅቡቅ ኮይኑ ዝሒሉ ኣሎ ሓደ ፃብዕተይ እትየ ክምኩሮ እየ ማለት እዩ። ሙቆት ኣለዎ ግን የካፀልን እዩ ማለት እዩ ብፃብዕተይ ምክረ እኒሆ ሕዚ ድማ ቴምፕሬቸር መለክዕ ክልካ እየ ሰብዓ ኮይኑ ሉ ማለት እዩ ሕዚ ፅቡቅ ኮይኑ ኣሎ እዚ ርጉኦ ክእትወሉ እየ ክልተ ማንካ ርጎ ክእትወሉ እየ ፅቡቅ ገይሩ ከፍረ እየ ክልተ ማንካ እትየ ኣለ ፅቡቅ ዘሎ ብዙሕ ዘሎ ክልተ ማንካ ማለት ሙሉእ ዝበለ ብዙሕ ተኮይኑ ኣብዝሕሉ ኢኹም ክልተ ማንካ ወይ ሰለስተ ማንካ ገበሩሉ ኢኹም ሃተይ እዚ ኣኽሎ ውሕድ ስለ ዝኾነ ማለት እዩ። ብጣዕሚ ሙቆት እንተኮይኑ እዚ ባክቴርያ ስለ ዘጥፍኦ ብምክንያት እዩ ዝሕዝ ዘሎ ክገበረሉ ማለት እዩ። ፅቡቅ ኮይኑ ኣምሒሮ እኒአኹ ሕዚ ኣቕሓ ኣዘጋጅየ እኒአኹ ናብዚ ገልቢጠዮ ክምለስ እዩ ከምዚ ኣቕሓ መዘጋጀ ኣዘጋጅየ እኒአኹ ንእሽተይ እንተእትወ ተለኹ ዓፍራኣት እዩ እኒሆ ተዓፍሮኦ ከውፅኦ እየ ሕዚ ክኸድኒ እየ ሕዚ ምሸት እዩ ዘሎ በዚ ፅባሕ ክንራኸብ ኢና ፅባሕ እየ ድሕሪ ካብ 12 ክሽካብ 16 ሰዓት እዩ ዘወስድ ድሕሪ 12 ክሪአ እየ ግዜ ኣኺልዎ ትኾን ማለት እዩ። ከምዚ ጌርና ኣብ ፀልማት እዩ ዝፈቱ ስለዚ ፅቡቅ ጌርና ክንከድነ ኣለና ብፎጣ ጌርና ማለት እዩ። ከምዚ ጌርና ሸፊና ፅቡቅ ጌርና ክንሽፍኖ ኣለና ሸፊና ኣብ ፅቡቅ ቦታ ኣብ ፀልማት ዘለ ብርሃን ኣይፈቱን እዩ ስለዚ ብርሃን ክነርኦ የብልናን ፅቡቅ ጌርና ሸፊና ወሳሲሕና ክነቐምጦ ኢና ኣነ ከምኡ ክገብሮ ፅባሕ ክንራኸብ ኢና ቻው። ሰላም ኩራን ተኸታተልቲ ያው ተመይሰ መፅአኒሁ የጓድ ፅቡቅ ኮይኑ ወፅእ እኒሆ ትማ ዘዘጋጀኸዎ ሕዚ ድሕሪ 16 ሰዓት ተመይሰ እኒሆ እዚ ኮይኑ እኒሆ ሕዚ ከፊትና ክንርኦ ኢና ፅቡቅ ኮይኑ ይወፅኡ ከምዚ ይመስል ፅቡቅ ኮይኑ ይወፅኡ ድሕሪ 16 ሰዓት ማለት እዩ። እዚ ደሞ ፅቡቅ ኮይኑ ወፂኒሆ ድሕሪ 16 ሰዓት ከምዚ ገርና ብቐሊሉ ኣብ ገዛ ብኦርጋኒክ ዝኾነ ገዛ ክንሰርሕና ክንጥቀመሉ ንኽእልና ንዝተፈላለዩ ነገር ክንበላ ንኽእልና በዚ የጓርት ማለት እዩ። ያው ቪድዮ እዚ ይመስል ተፈቲኹም ላይክ ሸር ሰብስክራይብ ግበሩ ብካሊእ ቪድዮ ክስካብ ንረኸብ ሰላም ጥን